ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘማሲ። ኋላ ገለ ገይሩ ዕንዚዚ ክኸውን። እንታይ ዶ ፍለጥ እዩ እዚ? እንድዒ እምበር ማማ ደኣ ከም ዓድን ካርን እኮ ኣዕሪፋ ዘይትፈልጥ። ስሚ እንዶ ኤልሳ፣ እንታይ ኮንኪ ኣለኺ? እንተኾይነ ድየ? ዋላ ሓንቲ። ንዕ ደኣ። ዋላ ሓንቲ ዘይኮነ ሰብ ዶ ከምዚ ዝገብር እዩ? ልዕሊ ዝኾነ ነገር ናይ ገንዘብ ገለ ዘይኮነ ብልቢ እዩ ፈትይዋ ዘሎ። ኣትራኬ ፍትወት ኣሎ፣ ትሕዝቶ ከኣ ኣሎ። ዋእ! ኤልሳስ ከምኡ ገይራ? ኣንታ ኤልሳ እምበር መን ደኣ? ንሳ ዶ ኣይኮነት ሰበይትኻ? ንሳ እዋ። ካልኣይቲ ሰበይትስ ከኣ እባ የብለይን። ኣቲ ባና ጓለይ፣ ርእየኪ እንድየ ዘለኹ። ዝሕባእ ጭንቀት እሞ መዓስ ኮይኑ? እንተኾነ ግዳስ ከምቲ ዝኾነ እዩ ዝሓልፍ ንምባል ደኣ። ዝኾነ ይኹን ሕልና ዘለዎ ሰብ ኣብዚ እዋን እዚ ጸግዕኻ ክኸውን ኢልካ ኣይትጸበ። ምኽንያቱ ጸግዕኻ ዕርድኻ ተፍርስ ዘለኻ ሰብ ኢኻ። ንብላዕ፣ ንብላዕ። ንስኺ ኣብ ኩሉ ጉዳይ ምሳይ ንኸይትረዳድኢ፣ ሓሳበይ ንኸይትሰምዒ ምሒልኪ ኢኺ፣ ኖ? ስለምንታይ ግን? ስለምንታይ? ርእይቶይ ከይስማዕን ሓሳባተይ ከይገልጽን። ኤልሳ፣ ዝኾነ ጉዳይ ንኽልቴና ዝሓይሽ እንተ ደኣ ኮይኑ፣ ዕሽሽ ምባል ፍለጢ። ሕራይ? ኣየናይ ይሓይሽ፣ ኣየናይ የርብሕ ምባል እዩ ዘኽይድ ንብለኪ ኣለና። ምውሓጥ ፍለጢ፣ በጃኺ። ኣነ ዘይደልዮ ነገር ኣይትበሊ። እሺ ደሓን፣ ድውለልካ እየ ባዕለይ። ኮይስ፣ ኮይስ፣ ቻው። ሰማርነ ሽኮር። ኣይተበራክን ኣለ ምሽ? እንዴ? ኩሉ ነገርክስ ኬፍ ኣይህበኒ። ካብዚ ከባቢ ዶ ቦታ ንቐይር? ሕጂ ቦታ ደይኮና ኣርእስቲ ኢና ክንቅይር። እንታይ ማለትኪ ኢኺ? ማለተይ እሞ እንታይ ምዃኑ ይጠፍኣካኒ። ብዛዕባ መጻኢና ክንዘራረብ እደሊ ኣለኹ። መጻኢና ደኣ እሞ ሓቢርና ክንጓዓዞ እንዲና። እዋእ፣ እንታይ ዓይነት ጉዕዞ? እዋእ፣ እንታይ ዓይነት ጉዕዞ እዩ ዘሎ? ኣብ ቅድሜና ዝጸንሐና ሓቢርና ክንርእዮ ኢና። ሳሰ፣ ሓደ ንጹርን ዝተሳእለን ዝተጸርገን መንገዲ ክህልወና ኣለዎ። እንታይ ማለትኪ ኢኺ? ማለተይስ እንታይ ምዃኑ ይጠፍኣካ እዩ ንዓኻ። እጠፍኣኒ እምበር፣ እንታይ ምዃኑ ከይነገርክኒ እሞ ከመይ ገይረ እየ ዝፈልጦ? ኣንታ ምርኻብሲ ተራኺብና እሞ ግንሲ ዋላ፣ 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 ዋላ ፍኹስ ዘይትብለካ በቃ። ኦይ፣ እንቋዕ ደኣ ተራኸብኩም እምበሪ ናይ ናቱስ ቀስ ኢላ ክትለዝብ እያ። ኣብ ፈለማ ደኣ ከመይ ክትከውን ደሊኻያ ንስኻኸ? ክትረዝንሲ፣ እዋይ ምድሪ። እዚ በላኻ ዘይድፈር ኣንታ። ዋዕ፣ ገረመስቀል፣ ጓል ከኣ ርዝን ተበለት እኮ ይግርም። ኣብ ምርዛን እዩ ዘሎ ግርማኣ። እወ ንሱሲ፣ ግን ስለካ እንዶ? ፍሕሽው ኢላ ክትቀርበካ ከላሲ፣ ንዓኻ እውን ባህ እዩ ድብለካ። እንቋዕ ደኣ ኣብዛ ደረጃ እዚኣ በጻሕኩም እምበር፣ ናይቲ ካልእሲ ኩሉ ክምላእ እዩ። እምበር ንዓኣ ድሃበ መልክዕ፣ ዋላ፣ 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 ዋላ ንኻልእ ኣይተዓደለን። ሉል እያ፣ ሉል። ዋዕ! እታ ጓል ሓወይ! እታ ጓል ሓወይ ደኣ ልክዕ ከማኻ ሕጻባ ትስተ። ችድ! ኣንታ ጥዑም ተዛሪብልካ እምበሪ፣ ኣነ ደኣ ከማኻ ካበይ ኣምጺኤዮ? ምሳኻ ዘሎ ግርማ ከ ቀሊል ዶ ኮይኑ እንታ? ግዲ ይብልካን። ክልተ ጽቡቓት ኢኹም ተራኺብኩም ዘለኹም። ኣየወ ካባኹም ዝፍጠሩ ቆልዑ። በራውር ግዲ? በራውር እወ። ሰብኣይን ሰበይትን ካብ ሓደ ይፍጠሩ ክበሃል ከምዚ እዩ እንታ። መፋጥርቲ ኢኹም። ከምኡ ኮይኑ እምበሪ ኣብ ክንደይ ዘይበጻሕና ኢልካና። እንታይ ይመስለካ? ብዘበልካ ኣቢልካ ኣብታ ናትካ፣ ኣብታ ንዓኻ ኢሉ ዝሓረያ ኢኻ ትወድቕ። እሞ ጉዳይ ደኣ ምሕጻራ። እወ እንታይ ደኣ? ኣነ ብወገነይ ድሉው እየ። ድሉው እወ፣ ንስኻ ደኣ ድሉውን ዕጡቕን እምበር። ሰበን እስተ፣ እስተ፣ እስከ። ንዓ እስከ ዝሓፍተይ፣ ንዕሞ፣ ንዕድገመና እስከ ዝሓፍተይ። ንዕድገመና። ስምዕኒ እንዶ ሄርሜላ ጓለይ። ኣቤት ማማ ኣስቴር። እዛ መሓዛኽስ ከመይ ከመይ እያ ትኸውን ዘላ? እየ እንታይ ኮይና ድያ? ሄርሜላ፣ ልዕለይ ንስኺ ትፈልጥያ። ሰምሃር ጓለይ ከምዚ ድያ ነይራ? ወላ ሓንቲ ኣይኮነትን ኣቲ ማማ ኣስቴር። ኦይ። ኣነ መቸም ዝፈልጠላ ነገር የብለይን። እዚ ሳሰ ዝበሃል ወዲ ከመይ ከመይ ዝበለ እዩ? ሳሰ? እወ። እስኪ ብዛዕባኡን ብዛዕባኣን ከይሓባእኪ ግልጽልጽ ኣቢልኪ ንገርኒ። ማማ ኣስቴር፣ ዘይክትኣምንኒ ትኽእሊ ኢኺ። እንታይ ኮይነ ዘይኣምነኪ? ይኣምነኪ እምበር ኣንቲ ሄሩ ጓለይ፣ ጥራይ ንገርኒ። ሶሪ ሰምሃር፣ ኣነ ሕጂ ናይ መርዓ ገለ ገልጠምጠም መደብ ዝበሃል ነገር የብለይን። ስምዕኒ፣ ኣነ ጌና ፊት ኩለ እየ ዘለኹ። እንታይ ኢትኒ ካብ ሕጂ ኣብ ሓዳርን ገለ ምን እንዳኣቱ እንታይ ኢልኒ ይሸክም ደኮ ንዕባ እስኩዛ። ኣታ እንታይ ኢኻ ትብል ዘለኻ? ዋ እንታይ እየ ዝሰምዕ ዘለኹ? ዋ ዋ ኣታ እንታይ ኢኻ ትብለኒ ዘለኻ? ኣበሃህላይ ዘደናግር ነገር የብሉን። ማራ ብሩህ ንጹርን ነገር እዩ። ኖ ኖ፣ ፈጺመ ክኣምነካ ኣይክእልን እየ። ትማል ትማል እንታይ ዲኻ ትብለኒ ኔርካ? እንታይ እንዳበልካ ዲኻ ክብረተይን ክብረይን ወሲድካለይ? ዋ ሕጂ ጥርሑ ቆፎ ምስ ተረፍኩስ መልሓስካ ክትቅይር? ኣቲ ኣነ ዝቕየር መልሓስ የብለይን። መልሓሰይ ሓንቲ እያ። ሓንቲ እያ። ሓንቲ እያ መልሓሰይ፣ ሕራይ ዶ? ኣታ ዘረባኻ ቃልካ ዘክሮ እየ ዝብለካ ዘለኹ። ዋ። ሰማረይ ጽብቕቲ። ኣነ ንስኺ ንወልዶ ቆልዓ? ማይ ጋድ። ይረኣየኒ ምሽ? ሽኮሪና ምሽ? መህነንካ እምበር። መጸለል። እውይ ትምኒትካ ክትጽብቕ ሳሲ ሓወይ። እንታይ ደኣ? ሰብ ጽቡቕ ክምነ ክኽእል ኣለዎ። ጽቡቕ ዝተመነየ ኢኻ ጽቡቕ ዝረክብ። እውይ ንቀላጥፎ በል ሳሲ ሓወይ። መርዓና ክቕልጥፍ ክኽእል ኣለዎ። ሰምሃረይ፣ ሕጂ ሓንቲ ንእሽተይ ቢዝነስ ኣላትኒ። ነዛ ቢዝነስ ጣዕጣዕ ኣቢለ ወዲኤ ግድን ከነእትዋ ኢና። ኣነ ዝፍቑራት ኮንካ ነዊሕ ምጽናሕ ገለ ኬፍ ኣይህበንን። ተመርዕየ ሓዳር ገይረ ክነብር እየ ዝደሊ። ንዓኺ ጽብቕቲ ፍጥረት ከኣ ኣምላኽ ሂቡኒ ኣሎ። እውይ ሳሲ ሽኮር፣ ንስኻ ዓቢ ሰብ ኢኻ። ትፈልጥ ዲኻ? ዓቢ ሰብ እኮ እዩ ዓቢ ሓሳብ ዝሓስብ። ኣጆኺ፣ ቅሰኒ ጥራይ። ሰብ ዘዛርብ ውራይ ደይኮነ፣ ሰብ ዘዛርብ ሓዳር ጌርና ክንነብር ኢና። ሰብ ዘዛርብ ናብራ እምበር፣ ሰብ ዘዛርብ ውራይ ደኣ እሞ እንታይ ክዓብሰልና? በቃ፣ ተማም። ኣነ እውን ከምኡ እየ ዝፈቱ። እስታይ ነግፍሓዮ፣ ውራይ ንግበር፣ ዓቢ ዳስ ገለመለ ገልጠምጠም ከይትብልኒ እየ ተሰኪፈ ክጸንሕ። ዋእ፣ ኖ ኖ፣ ጽቡቕ ሓዳር እምበር ጽቡቕ ውራይ እሞ እንታይ ክገብረልና? የስ፣ ማራ ኣስሊ ሽኮር ጓል ኢኺ ሰማረይ ሽኮር። ንስኻ እምበር ታሰሲ ሓወይ፣ ኩሉ ነገር ሕጂ ኮይኑ ተሰሚዑኒ። ሰማረይ ሽኮር። እዚ ደይኮነን ነይሩ ቃላትካ። ሳሰ ስለምንታይ? ንምንታይ ሳሰ? ዋ፣ ኣቲ ዩቱብ ኮይን ዶ? ሰብ ሽኢፈና ኣሎ ኬፍ መዓንዲ ኢኻ። ይረ! ዋላ ተጠሊዕኻ እውን እዋይ ክብል እየ። ትጠልመኒ እንዲኻ ዘለኻ? ትኸድዓኒ እንዲኻ ዘለኻ? ኣቲ ጓል? ኣቲ ጓል ኣይትበለኒ። ጓልነት ኢላ እንታይ ኢልካ ወሲድካዮ እንዲኻ? እሞ ደሓን፣ እንታይ ጸገም ኣለዎ? ኣቲ ሰበይቲ ዘይብለኪ። ኣታ ረሳሕ ጨምላቕ መደናገሪ። ዋ፣ ኣቲ? ርሓቕ! ርሓቐለይ! ኣነ ዝመስለ ቀርበኒ ይደሊ። ኣቲ መራ ደብሲ ሓቀይ። ኪዲ፣ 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 ባዕልኺ። ብሓቂ እየ ዝብለኪ ዘለኹ፣ ብዛዕባኦም ማለት ብዛዕባ ክልቲኦም ዝፈልጦ ነገር የብለይን። እዋ፣ እቲ ሰብ ከመይ ከመይ ምዃኑ ኣይትፈልጥዮን ኢኺ? እወ፣ ብሓንሳብ ሻሂ ሰቲና ወይ ኣዕሊልና ኣይንፈልጥን ኢና። እንትርፎ ብዕላል፣ ኣይፈልጠና ኣይፈልጦ። ግን ስርሑ ከምዚ ሞባይላት ገሊኡ ደዕሪ። እዋ፣ እሞ ምስ መን ተማኺራ ደኣ ቀሪባቶ? ዋ፣ ኣቲ ማማ ኣስቴር፣ ዝፈተኻዮ ሰብ ዶ ምስ ሰብ ተማኺርካ ትቐርቦ ኢኻ? ተማኽርወ። ከመይ ዘይትማኸር? ምስ መሓዛኻ ትማኸር፣ ምስ ስድራኻ ትማኸር፣ ምስ ትኣምኖምን ትፈትዎምን ሰባት ትማኸር። ኣይትፈልጦ ኣይትጥየቆ ደኣ እሞ ስቕ ኢልካ ትቐርቦ ዲኻ? ፍቕሪ እንድዩ እሞ እቲ ማማ ኣስቴር፣ ፍቕሪ ደኣ እሞ። ስቕ በል በጃኺ። ጉሮ ፍቕሪ እኮ ኣብ ዘይትወጾ መንቀራቕሮ እዩ ዘእትወካ። ኣንታ መርዓ ናይቲ ወዲ ሓቦና እንድዩ ነይሩ ትማሊ ሰንበት። እዋ፣ እሞ ክልቴና ደይከድና ደኣ ቅየመና እዩ በሎ እምበር። እዋ፣ እንታይ እሞ ንገብር? ኣነ ዘይተርፍ ቀብሪ ነይራኒ። እቲ ዕድመ እኳ ሰብ ገረሰይደሎም በጺሕዎም እዩ። ደሓን እንታይ ሽግር ኣለዎ እሞ ቀስ ኢልና ብሓደ ንኸይድ። ደሓን ቀረባ እዩ፣ ብጽሕ ኢልና ንመጽእ። ኣቲ ሩታ፣ እንታይ ደኣ ንሓቦይ ሰላም ደይትብልዮ? ሓወቦይ። ኣቲ ግናይ ሓወይ በሊ። ዋ። ሓወባ እንዲኻ? ደሓን ዶ? ሓወይ፣ ቆልዓ ዲኻ ንስኻስ? ደሓን ዲኺ? ጽቡቕ። ጎቢዝኪ። ጎቢዛ ኣላ? ዋ፣ ጅዳ እንታይ ደሊኻ? ሻሂ ኣምጽልና በል ሩታ ጓል። ጎቢዛ እንታ? ጓል ደኣ እንታይ ደልዋ እዩ? ይስእልያ ሰላዕ ትብል። ስማዕ እንዶ ሰሎሙን። መጀመርያ ሓወይ። እዛ ኤልሳ ከመይ ከመይ እያ ትኸውን ዘላ? ይህ እንታይ ዶ ገይራትካ እያ? ዓቢ ነገር እኮ ኣይኮነን። ነገረኒ እንዶ ሕራይ እንታይ እያ ገይራትካ? ነቲ ነገር ኣተሓሕዛን ኣተኣላልያን ክንገብረሉ ስለ ዝደለኹ እምበር፣ ዓቢ በደል ፈጺማ ማለት ኣይኮነን። ብዝኾነ ግን ቀስ ኢልካ ምዝራባ ከድሊ እዩ። እዋ፣ ንገረኒ እንዶ ሕራይ እንታይ እያ ገይራ? ምስ ርግኣት ጽቡቕ ከም ዘየለዋ መሸም ኣስተውዒልካለን ትኸውን። ኣንታ እወ ሓቅኻ። ርግኣት ንገዛ ካብ ዘይትመጽእ እኮ ነዊሕ ኮይኑ ኣሎ። ብዝኾነ ደድሕሪአን ክንስዕብ ስለ ዘይብልናን ብዝተኻእለ መጠን ከኣ ሓዳጋት ክንከውን ስለ ዘለና ንርግኣት እንዳጸቐጥናያ እምበር ተቐይማትላ እያ ዘላ። እንታይ ትብል ኣለኻ? ሄሎ ሓወቦይ። መርሓባ መርሓባ ቤቱ ጓለይ፣ ኣቲ መሲጥ። እዋ፣ ኢሂ። እዋ፣ ተሓጒሰ ተሓጒሰ ምርኻብኩም ኣሐጒስኒ። ኣንቲ ጅግና መኹርዒት። ዋ፣ ቤቱ፣ እንታይ ደኣ የለኽን ዲኺ? መልስለይ እባ። እዋ፣ ሰምዓካ ኣለኹ ሓወቦይ። ዋ፣ እሞ መልስለይ እባ፣ ተሓጒሰ እናበልኩኺ ደኣ እንቋዕ ሓጎሰካ ዘይትብሊ። እንታይ ዝጀመርናዮ ነገር ኣሎ እሞ እንቋዕ ሓጎሰካ ክብለካ? ደሓን፣ ኩሉ ዶ ደኣ ብሓንሳእ ብጻሕ ኮይኑ? ቀስ ኢልካ እንደኣሉ ንሱ ደኣ እንቋዕ እሞ ጀመርኩሞ እዛ ጓለይ። ዝተጀመረ ነገር እኮ የለን። ኣነ ዞመይ ኣነ ዶ? ኣንቲ ቆልዓ እንታይ ኢኺ ኮንኪ? ደሓን ሓወቦይ፣ ብኣካል ሕሸና። ቤትየ፣ ንድሕሪት ገጽኪ ቁሊሕ ምሊሕ ከይትብሊ እብለኪ ኣለኹ። ዋ፣ ሓወቦይ፣ ብኣካል ክንራኸብ ኢና እኮ እየ ዝብለካ ዘለኹ። ቤትየ፣ ቁልፈይ ከይተፍትሕኒ እብለኪ ኣለኹ። እንታይ ማለት እዩ ኸዚ? ቻው እሞ ደሓን። ቻው እሞ ደሓን ኣይኮነ። በቃ ሕራይ ቻው፣ ቻው። ከመይ ዘለት ጽንግልል ዝኾነት ቆልዓ እያ ደቀይ እዚኣ። ብዝኾነ ናይ ናተይ እኳ ባዕለይ ይኽእሎ እየ። ብዛዕባ እቲ ነገር ግን ከምኡ ኢሉ ክቕጽል የብሉን። ክእረም ዘለዎ ነገር እንተ ደኣ ኣልዩ ኸኣ እዝን እዝን ኢልካ ክእረም ከም ዘለዎ ምግባር እዩ። ደሓን ደሓን፣ ናይዚስ ናባይ ግደፎ ደሓን። ከምኡ ኢሉ እናቐጸለ ዘይኣንፈቱ ከይሕዝ ኢለ እየ እምበር፣ ንስኻ ምስ ዓውዓው ኢልካ ናብ ዝገደደ ጸገም ክትኣቱ፣ ኣብ ሓዳርካ ዘየድሊ ባእስን ግርጭትን ክትፈጥር ስለ ዝደለኹ ኣይኮንኩን ዝዛረበካ ዘለኹ። ቀስ ኢልካ ምርዳእ ግን ከድሊ እዩ። ብዛዕባ እዚ ደሓን ግዲ ይብልካን ናባይ ግደፎ። ስምዓኒ፣ እዚ ዘራርባኻ ባህ ኣይብለንን ዘሎ። ደሓን ግደፎ፣ ባዕለይ ክዛረባ እየ። ኣንታ እሞ ባዕልኻ እንድሕር ተዛሪብካያ ደኣ ከምዚ ክትብለኒ ዝጸናሕካ ካብዚ ንላዕሊ ኣጉሂያ ከኣ ትሰደካ። ንስኻ ስቕ ጥራሕ በል። እሞ ንስኻ ኸኣ ብሰንኪ ናብ ዘየድሊ ባእስን ቆይቁን ክትኣቱ ኣይንደልን ኢና። ህድእ ኢልካ ጥራይ ተዘራረባ። ምናልባሽ ንሕና ከይተፈለጠና ዝፈጸምናዮ ጌጋታት ወይ ካልእ ነገር ክህሎ ስለ ዝኽእል ጥራይ ትሕት ኢልካ ሕተታ። ምኽንያቱ ብሰንክና ኣብ ዘየድሊ ጎንጽን ባእስን ክትኣትዉ ኣይንደልን ኢና። ትሰምዓኒ ዶ ኣለኻ? እወ ተረዲኤካ ደሓን። በቃ ምሳይ ከይትባእስ። ካብዛ ዝብለካ ዘለኹ ስድሪ ከይሰገርካ ጥራይ ተዛረባ። ኣንታ ሰመረ ሓወይ ሕራይ እኮ እሞ ኢለካ። ባስታ። ደሞዝ ክኣ መዓስ ኢኺ ከተብልዕና? ዋይ፣ ደሞዝ እያ በለ። ጌና ከይተዋሃብናስ ደሞዝ ኢልኪ ትሓቲ ኣለኺ? ደሓር ከኣ ክትፈልጢ ቀዳመይቲ ደሞዘይ ትኽ ኢላ ናብ በዓል ባባ እያ። ሕራይ ጽቡቕ። እቲ ንስኽሲ? እንታይ ደኣ ክንምረቕ እባ፣ ዝሓይሽ ስራሕ ተፈጠረልና ገለ። እንታይ ዝሓይሽ ስራሕ ተፈጠረልና? እንታይ ደኣ፣ እዚ ደኣ ስራሕ ድዩ? ዋይ፣ ኣቲ፣ ኣይ ሰሙን ኣይ ሳልስቲ። ሄሎ፣ መርሓባ ትዕግስቲ ሓፍተይ። ኣንታ ብርሃነ ሓወይ፣ ከምኡ ድዩ ደኣ ዝግበር? ዋ ቲቲ፣ ነጊርክኒ ኣለኺ ምሽ? ሓንሳብ ዓቕሊ ግበሪ። እንታይ ማለት እዩ ዓቕሊ ግበሪ? ዓቕሊ ግበሪ ማለት እኮ ትዕግስቲ ግበሪ ማለት እዩ። ኣነ ዝሓዝክዎ መደብ ኣሎ። እንታይ ዓይነት መደብ? ደሓን። እንታይ ደሓን ደኣ? ኩሉ ነገር እኮ ምሳይ እንዳተማኸርካ እቲ ዝሓሸ ኢና ክንገብር ዘለና። ኣንቲ ሓጺር ግዜ እንዳሃብኒ ወይለይ፣ ተብተብ ኢልካ ድዩ? ተሃዊኸ ንኽዕዎ ቀስ ኢለ ናይ ኣርእዮ እኳ እዩ። ተሃዊኽና ንኽዕዎ ነገር ከይህሉ። ኣንታ ዘይተኻዕወ ነገር የለን፣ ኩሉ ደሽ ደሽ ኢሉ ይብለካ ኣለኹ። ደሓን ደሓን ትዕግስቲ ሓፍተይ። ደሓን ኣይትበለኒ፣ ደሓን ኣይኮነን። ሓንቲ ኣፍልጠኒ እብለካ ኣለኹ። እዚ እኮ ኣብ ድኳን ኮንካ ኣቑሑት ምሻጥ፣ ገንዘብ ምቕባል ጥራይ እዩ። ዋላ ሓንቲ ትቐስሞ ፍልጠት የለን። ህዋ፣ ዓዳጋይ ይመጸካ። ምስኡ ትጨቓጨቕ። ፋይናሊ፣ በታ ክትሸጣ ዝግብኣካ ዋጋ ብኣ ትሸይጥ። እዚ ስራሕ እዩ። እሞ ቀሊል ክእለት ተጥርየሉ ተመክሮ ድዩ እዚ? ኣንቲ ግደፍና ዋእ። ኣነ ካልእ ነይሩ ሓሳበይ። ኣብ መጻኢ ክጠቕመኒ ዝኽእል ፍልጠትን ክእለትን ከጥርየሉ ዝኽእል። እሞ እዚስ ከምኡ እንድዩ። ጽባሕ ንግሆ መን ይፈልጥ ናትኪ ትካል ትገብሪ ትኾኒ። ኦይ! ትካል እያ በለ። ናይ ብልበየ። ገለ ትካል ክትከፍት እንተ ደኣ ኾንካ እኮ ናይ ንግዲ ልምድን ተመክሮን ክህልወካ ኣለዎ። እንታይ ማለትኪ እዩ? ኦይ! ኣነ መቸም ፈጺመ ኣይዓገብኩን ኣለኹ። ኣቲ ስኒተይ፣ ረኺብክዮ ኮይንኪ እኮ ኢኺ። ከምዚ ናትኪ ዕድል ዘይረኽባ እኮ መሊኤን ኣለዋ። ዮኒ ከማን ከይሰምዐኪ። ዋ፣ ዮናስ እያ በለ። ንዮናስ ደኣ ኣነ ከማን ባዕለይ ክነግሮ እብል ኣለኹ። ዋ፣ ኣቲ ቆልዓ! ኣይትዓኽኒ ኢኺ። ነታ መሓዛኺ ከኣ ረኺበያ ነይረ። መን መሓዛይ? ነታ ኣድያም። እሞ እንታይ የዕሊልኩም ዶ? ዋእ፣ ከመይ ጌርና ክንዕልል? ኤሄ። ኣቲ በጃኺ ሓንቲ ፋንፈሮኒ እያ ኢኺ። ዋእ፣ እንታይ ማለትካ ኢኻ? እንታይ ማለት እዩ ኸ ፋርፋራኒ ዋላ ገለ? ኣቲ ኣብ ክንደይ ነብሳ በጠረምረም ክትብል መዓት እያ። ዋእ፣ ትበል፣ ንዓኻ እሞ እንታይ መላሊላትካ? ዋእ። ዋእ። እሞ ብላ ንዓይ ድኣ ክትብጥረመለይ? ዋእ። ኣበይ ደላ ጥውይዋይ ደኣ ኣላ እዚኣ? ዋእ፣ ጥውይዋይሲ ኣይኮነትን። ጥውይዋይ ጥራይ ድያኸ? ከም ገለ ዓይነት ሓንኳል እምበር። ዋእ፣ ሚኪ፣ መሓዛይ እኮ እያ። እሞኸ? መሓዛይ ዝጽረፈለይ። ዋእ። ዋእ፣ ንመሓዛይ ምጽራፍ ማለት እኮ ንዓይ ምጽራፍ ማለት እዩ። ዋእ፣ ኣቲ፣ ዋእ፣ ከመይ ገይረ እዩ ከምኡ ዝኸውን? ከምኡ እዩ። መሓዛይ ምዃና እንዳፈለጥካ እንድሕር ትጸርፋ ኣለኻ እኮ ንዓይ ትጸርፈኒ ኣለኻ ማለት እዩ። ንዓኣ ምጽራፈይ ማራ ዶ የሕሚምካ ሓቀይ? የሕመኒዎ። ንዘይብጻሓኒ ሰብ ኣይኮንካን እኮ ትጸርፍ ዘለኻ። ኣሃ። ኣነ ግን ኣይብጻሓክን እየ። ኣነ ከምኡ ማለተይ ኣይኮንኩን። ከምኡ ማለት እዩ እምበር እንታይ ደኣ? ነቲ ኣባይ ዝገበረቶ ግምት ከይሃብክሲ፣ ነቲ ኣነ ዝብላ ዘለኹ ጥራሕ ኢኺ እኮ ትዛረብሉ ዘለኺ። እዋእ፣ ኣብ ቅድመይ ኮይና በጥረምረም ክትብለልካ ኣይረኣኽዋን እንድየ፣ እስኻ ግን ኣብ ቅድመይ ኮንካ ኢኻ ትጸርፋ ዘለኻ። ናተይ ክብረት ክትብል ከማን ስቕ ክትብል እዩ ነይርካ። ኣነ ትዕግስቲ የለለተይ። ወይ ትዕግስተይ፣ ከመይ ኣለኺ? ደሓን ዶ ኣለኹም? ከመይ ኣለኹም? ትዕግስተይ፣ ደሓን ዶ ኣለኺ? ከመይ ኣለኺ? እስከ እተዊ። ዋ። ደሓን ዶ ኣለኹም? ከመይ ኣለኹም? ከመይ ኣለኹም ኮይኑ? ተጣፊና ኒና። ወይ ተጣፊና ከምዚ ዶ የለ? ኮይኑ። ወይ ጉዳት እኮ እዩ። ከመይ ኣለኹም ከ? ንዕናይ ባእተው ገዛ? ዋ። ኣብቲ ገዛ ዘይንኣቱ? ስምዕኒ እንዶ ቤቱ፣ ኣነ ምስ ንዓይ ዘይተኽብረኒ፣ ብዓይኒ ጽልኢ ንዕቐትን ትርእየኒ ሰብ፣ ምስኣ ጽቡቕ ርክብ ክህልወኪ፣ ምስኣ ከተዕልልን ክትስሕቕን ክርእየኪ ደስ ኣይብለንን። እንታይ እሞ ሕጂ? ምስኣ ዘለኪ ርክብ፣ ምሕዝነት ገለ ኣቋርጺ ትብለኒ ኣለኻ ማለት ድዩ? ኣበሃህላይ ንጹር እዩ። ኣበሃህላኻ ንጹር እዩ። ኣተሓሳስባኻ ግን ኣይነጸረለይን። ዋእ፣ ኣታ ሓፍተይ፣ ኣተሓሳስባይ ደይኮንኩን ዝገልጸልኪ ዘለኹ? ከመይ ጌርኪ ኣተሓሳስባኻ ኣይነጸረለይን ትብልኒ? ዋእ፣ ስምዓኒ እሞ። እንታይ ስምዓኒ እሞ? ስምዕኒ እምበር ስኺ። ክሰምዓካ እየ፣ ክትዛረብ ኢኻ ኸኣ። ቅድም ግን ንዓይ ስምዓኒ። ሕራይ እስኪ እንታይ? መጀመርታ፣ እዚ ትንዕቐኒ እያ ዶ ትጸርፈኒ ገለ ትብሎ ዘለኻ፣ ኣነ ኣፍልጦ የብለይን እንድዩ። ስስ ክትሸፋፍንላ ስለ ዝደለኺ እምበር፣ ኣፍልጦ ክህልወኪ ግድን እዩ። ዋእ። ዋእ። ንዓይ ብጽቡቕ ከም ዘይተልዕለንስ ፍሉጥ እዩ፣ ኖ? እንታይ ትፈልጠልካ ነገር ኣለዋ ድዩ? እዋእ፣ ኣቲ ጓል። እዋ፣ ከመይ ጌርካ ደኣ እሞ ርግጸኛ ኾንካ ብዛዕባይ ጽቡቕ ክትዛረብ ኣይትኽእልን እያ ገለ ትብል ኣለኻ? እዋእ፣ እቲ ተርእየኒ ኣክሽናትከ? ካብ ምንታይ ተበጊሳ? እንድዒ። እንድዒ እሞ መልሲ ኣይኮነን። ቤቱ፣ ትቕየርኒ ኣለኺ። ኣነስ ኣይተቐየርኩን። ንስኻ ግን መሓዛ ቀይር ዶ ግልምልታት ትብል ኣለኻ? ስምዒ እንዶ ቤቱ፣ ኣነሲ እስኺ ምስ ዘይትፈትውዮ ሰብ ክኸይድ ደስ ይብለኪ? ምናልባት ብጌጋ ይጸልኦ ከይህሉ ክትእርመኒ እዩ ዘለካ እምበር፣ ምስኡ ምኻድ ኣቋርጽ ገለ ኢለ ከገድደካ ኣይክእልን እየ። ከመይ፣ ከመይ? ማለትሲ፣ ብነብሰይ እንድሕር ዝተኣማመን ኮይነስ፣ ተኾይነ ኢለ እየ እሞ፣ ምስኡ ምኻድ ኣቋርጽ ዋላ ኣይተቋርጽ ገለ ክብለካ። ኣሃ፣ እሞ ኮንፊደንስ የብልካን ኢኺ ትብልኒ ዘለኺ። እዋእ፣ ሚኪ፣ እንታይ ኢኻ ነዚ ዘረባ ናብ ካልእ ኣንፈት ተትሕዞ ዘለኻ? ዋእ፣ ንስኺ እምበር ተጋፍሕዮ ኣለኺ። ተወሳኺ፣ ኣንዳ እንታይ ኢለ? ብዛዕባ ሕማቕ ስለ እተዛረብካኒ መሊሰልካ። ካልእ እንታይ ዝበልክዎ ነገር ኣሎ? ደሓን፣ ደሓን፣ ንፍዕቲ ጠበቓ ናይ መሓዛኺ ምዃንኪ ፈሊጠ ኣለኹ። ሕጂ እውን ትጋገ ኢኻ ዘለኻ። ደሓን፣ ደሓን፣ ንግደፎ ጥራይ። ይገደፍ። ከመይ ከለኹም? ቆልዑ፣ የሴፍ፣ ኮታ ኩልኹም? ደሓን ኢና ለመተይ። ኣየ ጠፊእና እንዲና። ሓቅኺ፣ ንሕና ኸኣ ጠፊእናኪ። ኦ፣ ተወሳኽኪ? ንስኺ ዳሞ ምስ ቆልዑ እንታይ ዘይገበርኪ? ሓወቦይ ከ ደሓን ድዩ? ደሓን እዩ። ኣንቲ ሕጂ ሕጂ እኮ እዩ ኣብዚኣ ጸኒሑ። ዋ፣ ናበይ ደኣ እሞ ከይዱ? እንታይ ፈሊጠ ኢልክኒ? ኣንቲ ሕጂ ሕጂ እኮ እዩ። ዋይ፣ ቁሩብ ተሓላሊፍኩም? ቤቱ፣ ኣነ ንስኽን ግን ከምኡ ኣይኮናን ክንከውን ዘለና። ኣነ ግን ዝኾንና የብልናን በሃሊት እየ። እዋ፣ ክንረዳዳእ ዶ ጸኒሕና ኢና? ኣነ ድየ እሞ ዘየረዳድእ ነጥቢ ከልዕል ጸኒሐ? ኦ፣ ሕጂ እውን ጽቡቕ ኣለኻ። ደሓን ወደይ። ዋ፣ እንታይ ደሓን ወደይ? ዋ፣ ኣነ ድየ እስኻ ዲኻ ጽቡቕ ዘየለና እኮ ሕልናና ነገረና ኣሎ። እሞ ንዓይ ሕልናይ ድማ ሕማቕ ትገብር ኣለኻ ኣይበለንን። ንዓይ እውን ከምኡ። እዋ። እዋ። ትዕግስቲ፣ ደሓን ደይኮንክን? እንታይ ደሓን ኣለልኪ ኢኺ ትደለተይ? እንታይ ተረኺቡ? ስቕ ኢልካ እዩ በጃኺ። ህውከት። እንታይ ኮንኪ ንገርኒ እንዶ? ምስ ዮሴፍ ኣይተሰማማዕናን። በስመ ኣብ ወወልድ ወመንፈስ ቅዱስ። ኣንቲ እንታይ ኮንኩም? እንድዒ። እሱ እንዲ ደኣ እሞ ጨኒቑኒ ዘሎ። ቁሩብ ከ ደኣ? ናብርኡን ገዝኡን ዘጽልእ ሒዝዎ። ካልእ እሞ እንታይ ክብል እየ? እንታይ ትብሊ ጓለይ? ንስኻ ለባም ዶ ይነበረ? ለባም ክጋገ ከሎ እንዶ ይከፍእ። ሓቅኺ። እወ ሓቅኺ፣ ለባም ክጋገ ከሎ ይኸፍእ። ለባም ክጋገስ መራግእቲ ነየትርፍ እኳ ዝበሃል። በቃ፣ ከምኡ እዩ። መራግእቲ ዝበሃል ኣይትረፍ። ሰምሃር! ሰምሃር! ኣቤት። ሓንሳብ ንዒ እዛ ጓለይ። ሕራይ፣ እዘን ኣቑሑት ወዲአ ክመጸኪ። ደሓን ጽናሓልኪ ንሱ፣ ሓንሳብ ንዒ። ኣንቲ ትዕግስቲ። እሂ ደመተይ። ሓወቦኺ ንዝን ረኺቡ እንዳ እሞ። ዋዕን ዓውዓውን ናይ ሓወቦኺ ጠፊእኪ? ኣነስ እባ ጓለይ ህድእ ኢልኩም ዝገበርኩም ጌርኩም ተተዓረቕኩም ይሓይሽ በሃሊት እየ፣ ኣንቲ ትዕግስቲ ጓለይ። ደሓን፣ ደሓን። ሓወቦይ ኩሉ ነገር ክፈልጥ ኣለዎ። ንዒ ፋልክን። ገረንሰ ቃልቃል ከብላ እዩ። ቃልቃል የብላ። ካብዚ ንላዕልስ እንታይ እየ ክኸውን? ኣይ። እወ። እንድዕኸ። ሰምሃረ፣ ጽባሕ ምሸት ደኣ ድራር እንዲ ክንዕድሞ ደልየ። ንመን? ንሳሰ። እዚ ባሕሪ ህይወት።